مزمور داويت معرف 4 نእግዚአብሔር ተዓጊሰ ተጸበኽዎ ንሱን ናባይ ደኒኑ ኣውያተይ ሰምዐ ካብ ጉድጓድ ጥፍኣት ከኣ ካብ ትረግረግ ጸብሪ ኣውፃኒ ኣጋሪ ኣብ ከውሑ ኣቂሙ ንስጉምተይ ኣጽንዖ ሓድሽ መዝሙር ምስጋና ንኣምላኽና ኣብ ኣፍያ ኣንበረ ብዙሓት እዝሪኦም ክፈርሁ ናብ እግዚኣብሔር እውን ክውከሉ እዮም እቲ ንእግዚኣብሔር እምንትኡ ዝገብር ናብቶም ዕብያትን ናብ ሓሶት ዘይግልሱን ዘየብል ሰብ ብፁዕ እዩ ጎይታይ ኣምላኸየ ተኣምራትካን ንኣና ዝሓሰብካዮ ሓሳባትን ብዙሕ እዩ ንኣኻ ዝመስል ከቶ የልቦን ክነግረሉን ክዛረበሉን እንተደለኹስ ምቕፃሩ ዘይከኣል ብዙሕ እዩ መስዋዕትን መባእን ባህጉ የብልካን ኣእዛነይ ከፈትካለይ መስዋዕቲ ምሕራርን መስዋዕቲ ሓጢኣትን ኣይትደልን ኢኻ ሽዑ እኔኹ መጻእኩ ኣብቲ ጥቕሉል መጽሓፍ ስለይ ተጻሒፉ ኣሎ ኣምላኸየ ፍቓድካን ምግባር ባህጊ ኣሎኒ ሕግኻውን ኣብ ውሽጢ ልበይ እዩ በልኩ ጽድቅኻ ኣብቲ ዓባይ ማሕበር ኣበሰርኩ እንሆ ኸናፍረይ ዓፀኹን ጐይታየ ንስኻ ትፈልጥ ኣለኻ ንጽድቅኻ ኣብ ውሽጢ ልበይ ሓባእክዎን እሙን ምዃንካን ምድሓንካን ነገርኩ ሳህልኻን ሓቅኻን ነታ ዓባይ ማሕበር ኣይሓባእኩን ጐይታየ ንስኻ ምሕረትካ ኣይትኽልኣኒ ሳህልኻን ሓቅኻን ኣዘውቲረኒ ሓልዋኒ ቁጥሪ ዘይብሉ መከራ ኸቢቡኒ ምርኣይ ክሳዕ ዝስእን በደለይ ኣርኪቡኒ ካብ ጸጉሪ ርእሰይ በዚሑ እዩ እሞ ልበይ ጠሊሙኒ እኔኹ ወእግዚኣብሔር ንምንጋፈይ ስመር ጐይታየ ንምርድአይ ቀልጥፍ ነፍሰይ ከጥፊእዋ ዝደልዩ ኩሎም ሓቢሮም ይሕፈሩን ይነውሩን እቶም ብመከራይ ዝሕጐሱ ንድሕሪት ይመለሱን ይሕፈሩን እቶም እሰይ እሰይ ዝብሉኒ ብሰሪ ነውሮም ይሰንብዱ ንኣኻ ዝደልዩ ኩሎም ይተሓጐሱ ብኣኻውን ባህ ይበሎም ምድሓንካ ዘፍቅሩ ዘበሉ ከየብኮሩ እግዚኣብሔር ዓብዩ እዩ ይበሉ ኣነስ ሽጉርን መስኪንን እየ እግዚኣብሔር ግና ይሓልየለይ እዩ ረዳእየይን መናገፍየይን ንስኻ ኢኻ ኣምላኸየ ኣይትደንጊ